ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። ኣይፋል ንኹናት፣ እወ ንሰላምን ዘተን። ቀዳሞት ወለድና ቀታሊ ወደይን መባእስተይን ለባም ይግበረለይ ክብሉ እንከለዉ፣ እቲ ዝተፈጸመ ቅትለት ወይ ምጉዳል ኣካል ካልእ ጸገምን ደምን ከየስዕብ፣ ጽልኢ ከይቅጽልን ብዘተን ብይቕረን ክዓርፍን ንቡር ሰላማዊ ህይወቱ ስለ ዝድለን እዩ። ገዛእቲ ኢትዮጵያ ዘራያቶም ኮይኖም ኣብ 1962 ብዕሊ ኣብ ልዕሊ ህዝቢ ኤርትራ ጎበጣ ምስ ፈጸሙን ንኤርትራ ከም ኣካል ግዝኣቶም ምስ ጸንበርዋን፣ ህዝቢ ኤርትራ ሰላማዊ ጠለባቱ ዓረር ምስ ተመለሰሉን ንመሰሉን መሬቱን ን30 ዓመታት መሪር ብረታዊ ቃልሲ ኣካይዱን ከቢድ መስዋእቲ ከፊሉን ኣብ 1900 ንመግዛእቲ ኢትዮጵያ ስዒሩ ልኡላውነቱን ኣረጋጊጹ። ህዝቢ ኤርትራ ድሕሪ 1991 እንተስ ሕጋዊ ወካሊ ስኢኑ፣ እንተስ ውልቀ መላኺ ኢሳያስ ኣይደለዮን፣ ኢትዮጵያ እቲ ኣብ ልዕሊ ህዝቢ ኤርትራ ዝፈጸመቶ በደል፣ ዝሃለቐ ህይወትን ሰብን ንብረትን ብሕጋውን ኣገባብ ካሕሳ ኣይከፈለትን፣ ይቕረታ እውን ኣይበለትን። ህርፋን ስልጣን እምበር ልቦና ዘይብሎም መራሕቲ ኤርትራን ኢትዮጵያን ናይ 30 ዓመታት በሰላ ኹናት ከይሓወየ ኣብ 1998 ብዶብና ተሳቢቡ ዳግማይ ህልቂትን ሰብን ምምዝባልን ቁጠባዊ ክሳራን ጽልእን ተፈጢሩ። ክሳብ ሎም ለይቲ ኸኣ ብዘይካ ህልኽን ውድድር ስልጣንን ኣብ መንጎ ህዝብታት ኤርትራን ኢትዮጵያን ልምዓታዊ መደባትን ክልቲኣዊ ምትሕግጋዝን ቦታን ኣይተረኽበን። በብታራ ናብ ስልጣን ዝመጹ መራሕቲ ኢትዮጵያን ልሂቃንን ካብ ኲናትን ህልኽን ዝርከብ ጽቡቕ ውጽኢት ከም ዘየለ ብግቡእ ኣይተገንዘብዎን ወይ ድማ ብመቕዘፍቲ ስደትን ቃንዛን ህዝቢ ኢትዮጵያ ሓልዮት የብሎምን። እታ ብመስዋእቲ ደቃ ልኡላውነታ ዘረጋገጸት ኤርትራ ብሓይሊ ጎቢጥካ መሬታዊ ግዝኣታን ማያዊ ክልላታን ንምሓዝ ብቐጻሊ ዝካየድ ዘሎ ጥሩምባ ኲናትን ዘይሓላፍነታዊ መግለጺታትን ንዝኾነ ወገን ዘርብሕ ኣይኮነን። ኣብ መበል 21 ክፍለ ዘመን ኣፍ ደገ ባሕሪ የብለይን፣ ብዝሒ ህዝቢ ኣለኒ ኢልካ ዘይናትካን ንብረትን ብሓይሊ ክትምንጥልን ሃገራዊ ውዕላትን ክትጥሕስን ዕሽነትን ጽጋብካ ዘይምጻርን እዩ። ብመግቢ ነብስኻ ዘይከኣልካ፣ ዝጠመየ ህዝብኻ ዘይዓንገልካን ጠያይቲ ዘፍሪ ፋብሪካ ተኺልና ኢልካ ምጅሃርን ብዘይካ ከይሞትካ መቓብርካ ምኹዓት ካልእ ፋይዳ የብሉን። ምረትን ህልቂትን ኲናት ካብቲ ደቁ ዝሰኣነን ዘኽተመን ህዝቢ ኢትዮጵያ ኣብዚ እዋን እዚ ዝፍክሩ ዘለዉ ጀነራላትን ልሂቃናትን ሰልፊ ብልጽግና ንላዕሊ ዝፈልጦ ወገን የለን። ከምቲ ኣብ ኲናት ዘይወዓለ በሊሕ ወይ ከኣ ዘይክሩምትኻ ሕጻ ቆርጥመሉ ዝበሃል፣ ነብስኻን ስድራ ቤትካን ኣብ ውሑስ ቦታን ኣቐሚጥካ ካልኦት ሰባት ኣብ ሓዊ ክጥበሱ ምግዓርን በለጽን ገበንን እዩ። ስለዚ እቲ ኣብ ዝወዓሎ ዘይሓድርን ብሓሶትን ፈኸራን ዝሃልል ዘሎ መራሒ ሰልፊ ብልጽግና ንኣብይን ኣሕመድን መሰልቱን እታ ክውልዕዋ ዝህንጠዩ ዘለዉ ኲናት ንሳቶም እውን ብኣካል ወይ ብሕጊ ከም ተረኻኽበሎም ክፈልጡ ኣገዳሲ እዩ። ኣብ ኲናትን ዘይናትካ ንብረትን ሓይሊ ምምንዛዕን ምሕላምን ሓቂ ምሓዝ እምበር፣ ፈኸራ ብዝሒ ኣጽዋርን ሰብን ዝውዳእ ዓወት ዝርከብ እንተዝኸውን፣ ንስርዓታት ሃይለስላሴን መንግስቱ ሃይለማርያምን ምጠቐመን ካብ ውድቀት መድሓኖምን ነይሩ። ስለዚ ህዝቢ ኢትዮጵያ ሎሚ እውን ነዚ ብሰልፊ ብልጽግና ዝሳወር ዘሎ ምጽሕታር ኲናትን ምጥሓስን ሕግን ብትሪ ብምቅዋም፣ ኣይፋል ንኲናት ህልቂትን እወ ንሰላምን ዘተን ክብል ኣለዎ። ልኡላውነት ኤርትራ ንምድፋር ዝህቅኑ ዘለዉ ሰልፊ ብልጽግናን ልሂቃንን ኢትዮጵያ ድማ ኤርትራውያን ሰላምን ጽቡቕ ጉርብትናን ቀዳምነት ንህቦ ኮይኑ፣ ህዝብናን ቃልስናን ኣንጻር ጉጅለ ህግደፍ ንህግደፍን እምበር ብልኡላውነትናን ድሕነት ህዝብናን ከም ዘይንቋመር ክግንዘቡ ይግባእ። ጸሓፊ ብርሃነ ሃይለሚካኤል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል።